دحان ديكم تمهارو نلوم زغر ولكم تمرتي نحنا كابزو المعرف دقاوي كل أكلات سونتنا زبل نوس رسي ازي نوس رسي مستماركم تمهارو سم دقاوي كل أكلات سونتكم تصرحو تقوار دقاوي كل أكلات سونتكم تقواراتهم تزاربو دقاوي كل أكلاتكم تكناخنو تمهارو دقاوي كل أكلات سونتكم زرزرو زرزيركم دو تمهارو نوفعت سب زتفلالي دقاوي كفل أكلات اللو عبنات زني عيني أفنشا إيد إجري أصابعت إيد أصابعت إجري رأسن زمساسلون يم دقاوي كفل أكلات سونتنا بعيننا بقليلون نريهم بدقة زركو كفل أكلات سونتنا يم تمهارو قصيرم زلو سئلتات كفل أكلات سونتنا كابزخون قليوم زمس صعبيوم عيني إذني أفنشا إيد إجري تمهارو دقاوي كفل أكلات سونتنا زري تقول عاطري ودلهم أبتسألي صغري عيني آف إيد أصابعت إيد برك إجري رأسي زني أفنشا أفلبي كبدي إجرين زمساسلون دو تعزيبكم صوبو قصيلنا دما تقبارات دقاوي كفل أكلات سونتنا قروا لكم يو بونا تختاتلو تمهارو إيد نمنتاي يتكم إيد نمنتاي يتكم نليس خمرو تمهارو نوفعت إيد نمصوات نمسراح يتكم يلخم دمليسكم بيدنا قعصو زلا جمد كالوتن صوتاتان نصاوت سعيبو زلو مسلسكي يرايو تقول عانتا يقبرلو تقولها يتصاوت اللو ديلكم صوبو سلازي إدنا نمتصوات يتكم تقصيل زلو سئلخا انتا يقبرلو يسرح له أتكلتي تكل له يلخم دمليسكم صوبو سلازي إيدنا نمسراح يتغمنا مالتي تمارو إذني نمنتاي يتكم إذني نمنتاي يتكم نليسهم دو تمهارو نفعات إذني نمدماز وين مسمع يتكم أبنت راديو بإذننا ندامز وين نسمع تمارو اسكنتي غسيل زلو سئلي رأيوه
ካብቲ ስእሊ እንታይ ተዓዚብኩም? እታ ቆልዓ ሬድዮ ተዳምፅ ከም ዘላ ተዓዚብና ኢልኩም ዶ መሊስኩም? ንቡፋዓት። ስለዚ እዝኒ ንምድማፅ ወይ ንምስማዕ ይጠቅም። ተምሃሮ እግሪ ንምንታይ ይጠቅም? መሊስኩም ዶ ተምሃሮ? ንቡፋዓት። እግሪ ካብ ቦታ ናብ ቦታ ንምኻድ፣ ንምንቅስቓስ፣ ንምጉያይ ይጠቅም። ተምሃሮ እስኪ ነቲ ቀፂል ዘሎ ስእሊ ይረአይዎ። ካብቲ ስእሊ እንታይ ተዓዚብኩም? ተምሃሮ ካብቲ ስእሊ እቶም ቆልዑ ብእግሮም እንትጎይን እንትኸዱን ተዓዚብና ኢልኩም ዶ መሊስኩም? ንቡፋዓት። ስለዚ እግሪ ንምኻድ ንምጉያይን ይጠቅም። ተምሃሮ ካብ ደጋዊ ክፍለ ኣካላት ሰውነትኩም ንነገራት ብምንታይ ትርእዩ? ዓይንና ኣብ ቀረባን ኣብ ርሑቕን ዘለዉ ነገራት ንምርኣይ ዝጠቕመና ክፍለ ኣካላት ሰውነትና እዩ። ተምሃሮ ካብ ደጋዊ ክፍለ ኣካላት ሰውነትና ንምጭናው ዝጠቕመና ክፍለ ኣካል እንታይ ይበሃል? ተምሃሮ ንምጭናው ዝጠቕመና ክፍለ ኣካል ሰውነትና ኣፍንጫና እዩ። ብኣፍንጫና ነጫኑ ኣብነት ሕማቕ ጨና፣ ፅቡቕ ጨና ኢልና እውን ክንፈሊ ንኽእል። ስለዚ ኣፍንጫና ንምጭናው ይጠቕመና። ክንክን ደጋዊ ክፍለ ኣካላት ሰውነትና ተምሃሮ ደጋዊ ክፍለ ኣካላትና ብኸመይ ንከናኸኖም? መሊስኩም ዶ ተምሃሮ? ፅቡቕ። ደጋዊ ክፍለ ኣካላት ሰውነትና ብዝግባእ ክንከናኸኖም ይግባእ። ኣብነት ኢድና በብመዓልቱ ምሕፃብ፣ ገፅና በብመዓልቱ ምሕፃብ፣ ፀጉርና ምሕፃብ፣ እግርና ምሕፃብ። ስለዚ ደጋዊ ክፍለ ኣካላት ሰውነትና ብፅሬት ክንሕዞም ይግባእ። ኢድና ቅድሚ ምምጋብና፣ ሽቓቕ ምስ ተጠቐምና፣ ድሕሪ ምምጋብና፣ ገዛ ምስ ኮስተርናን ዝመሳሰሉን ብዝግባእ ብማይን ብሳሙናን ክንሕፀብ ኣለና። ተምሃሮ እስኪ ነዚ ቀፂል ዘሎ ስእሊ ተዓዘቡ። እቶም ህፃውንቲ ወይ እቶም ቆልዑ ኢዶም ይሕፀብ ኣለዉ። እቲ ሰብኣይ ድማ ኢዱ እናተሓፀበ ይርከብ። ስለዚ ኢድና ብዝግባእ ምሕፃብ ከም ዘድልየና ዘርኢ ስእሊ እዩ። ገፅና በብመዓልቱ ምሕፃብ የድሊ። ካብ ምድቃስና ምስ ተሳእና ገፅና ብማይ ብዝግባእ ምሕፃብ ኣገዳሲ እዩ። ፀጉርና በብመዓልቱ ምሕፃብ የድሊ። ተምሃሮ እስኪ ነቲ ቀፂል ዘሎ ስእሊ ይረአይዎ።
ቆልዑ ፀጉሮም ይሕፀቡ ኣለዉ ኢልኩም ለመሊስኩም ፅቡቅ። እስኪ ነቲ ቀፂሉ ዘሎ ድማ ተዓዘቡ። እታ ቆልዓ ፀጉራ ብዝግባእ ብምሓዝ ብዝግባእ ትከናኸን ከም ዘላ ዘርኢ ምስሊ እዩ። ተምሃሮ እግርና መዓዝ መዓዝ ንሕፀብ? እግርና መዓዝ መዓዝ ንሕፀብ? እግርና ምሸት ቅድሚ ምድቃስ ኣብ ዝተፈላለዩ ፀወታ እንተነርና እውን እግርና ምሕፃብ ኣድላይ እዩ። ስለዚ ተምሃሮ ካብ ቤት ትምህርቲ ምስ ተመለስኩም ኣብ ፀወታ እንተነርኩም እግርኩም ብዝግባእ ክትሕፀቡ ኣለኩም። ስለዚ እግርና ቅድሚ ምድቃስና ክንሕፀብ ይግባእ። እግርና ድሕሪ ፀዋታ ክንሕፀብ ኣለና። ካብ ቤት ትምህርቲ ይኹን ካብ ካልእ ጉዕዞ ምስ ተመለስና እግርና ክንሕፀብ ይግባእ። ምፅራይ እዝኒ እዝንና ልስሉስ ጨርቂ ተጠቒምና ክነፅርዮ ይግባእ። ተምሃሮ እዝንና ብበላሕቲ ነገራት ተጠቒምና ክነፅርዮ የብልናን። ምክንያቱ እዝንና ብጣዕሚ ልስሉስ ስለ ዝኾነ በላሕቲ ነገራት ተጠቒምካ ምፅራይ ጉድኣት ስለ ዝበፅሖ እዩ። ምፅራይ ስኒ ስንና ብብሩሽ ብመመወፅን ከምኡውን ኣፍና ድማ ብማይ ብምጉፅጓፅ ብዝግባእ ክነፅርዮ ይግባእ። ኣብቲ ስእሊ ዝተፈላለዩ ስንና ብዝግባእ እነፅርየሉ ኩነታት ዘርኢ እዮም። ኣብነት ኣብታ ቀዳመይቲ ስእሊ ዘሎ ቆልዓ ስኑ መመወፅ ገይሩ እንተፅሪ ዘርኢ ኮይኑ ኣብቲ ካልኣይ ስእሊ ዘሎ ድማ ስኑ ብብሩሽ እንተፅሪ ዘርኢ እዩ። ኣብቲ ሳልሳይ ዘሎ ድማ ኣፉ ብማይ ብምጉፅጓፅን እንተፅሪ ዘርኢ እዩ። ተምሃሮ ንስኻትኩም ድማ ስንኹም ብመመወፅ ብብሩሽ ብማይ ብምጉፅጓፅን ስንኹምን ኣፍኹምን ክተፅርዩ ይግባእ። ምፅራይ ኣፍንጫ ተምሃሮ ኣፍንጫና እውን ብዝግባእ ክነፅርዮ ይግባእ። ተምሃሮ ሰውነትና መዓዝ ንሕፀብ? መሊስኩም ዶ? ንፉዓት ሰውነትና በቢ3 መዓልቲ ወይ በቢሰሙኑ ክንሕፀብ ይግባእ። ምቁራፅ ፅፍሪ ፅፍርና ጠንቂ ጥዕና ዝኾኑ ርስሓት ከይሕዝ ዓርዩ ከይነውሐ ንወለድና ብምዝራብ ክንቆርፆ ይግባእ። ተምሃሮ ንሎሚ ካብ ዘቕረበልኩም ትምህርቲ እቶም ቀንዲ ነጥብታት ክገልፀልኩም እየ። ብኡነ ተኸታተሉ። ደጋዊ ክፍለ ኣካላት ሰውነትና ዝበሃሉ ርእሲ፣ ጨጉሪ፣ እዝኒ፣ ዓይኒ፣
አፍንጫ አፍ ክሳድ ኢድ አጻብዕቲ ኢድ አፍ ልቢ ቆርበት ከብዲ ሑቐ እግሪ አጻብዕቲ እግርን ካልኦትን ብደገ ዝረአዩ አካላት ሰብ እዮም። ስለዚ ደጋዊ ክፍለ አካላት ሰውነትና ንብሎም ብቐሊሉ ብዓይንና ንሪኦምን ብደገ ዝርከቡን ክፍለ አካላት ሰብ እዮም። ዓይኒ ንምርአይ፣ እዝኒ ንምስማዕ፣ አፍንጫ ንምጭናው፣ እግሪ ንምንቅስቃስ፣ ኢድ ድማ ንምስራሕ ከም ዝጠቅም፣ ኢድና ገጽናን እግርናን በብመዓልቱ ክንሕጸብን ፀጉርና ክንስንትሮን ከም ዝግባእ፣ ስንና ብብሩሽ ወይ ብመመወፅ ክነፅርዮ ከም ዘለና፣ በብመዓልቱ ጽፍርና አፍንጫናን እዝንናን ብፅሬት ክንሕልዎም ከም ዝግባእ፣ በብእዋኑ ሰውነትና ብማይን ብሳሙናን ክንሕፀብ ከም ዘለና፣ ሽቓቕ ምስ ተጠቐምና ኢድና ብማይን ብሳሙናን ክንሕፀብ ከም ዝግባእን ዝመሳሰሉን እዮም። ተምሃሮ ቀፂለ ድማ ሕቶታት ክሓተኩም እየ ንምምላስ ዝተዳለዉ ነዞም ዝስዕቡ ሓሳባት ትኽክል ንዝኾነ ልክዕ ትኽክል ንዘይኮነ ሓሳብ ድማ ጌጋ ብምባል መልሱ። ሕቶ ቁፅሪ 1 ካብ ደጋዊ ክፍለ አካላት ሰውነትና ንምድማፅ ዝጠቕመና ዓይንና እዩ። ካብ ደጋዊ ክፍለ አካላት ሰውነትና ንምድማፅ ዝጠቕመና ዓይንና እዩ። መልሲ ጌጋ ኢልኩም እንተመሊስኩም ንውፍዓት። ምክንያቱ ንምድማፅ ዝጠቕመና እዝንና እዩ፣ ዓይንና ድማ ንምርአይ ይጠቕመና። ሕቶ ቁፅሪ 2 ፅሬት ደጋዊ ክፍለ አካላት ሰውነትና ምሕላው ንጥዕናና ጽቡቕ እዩ። ፅሬት ደጋዊ ክፍለ አካላት ሰውነትና ምሕላው ንጥዕናና ጽቡቕ እዩ። መልሲ ልክዕ ኢልኩም እንተመሊስኩም ብጣዕሚ ጽቡቕ። ሕቶ ቁፅሪ 3 ካብ ምድቃስና ምስ ተልዓልና ገጽና ክንሕፀብ የብልናን። ካብ ምድቃስና ምስ ተልዓልና ገጽና ክንሕፀብ የብልናን። መልሲ ጌጋ ኢልኩም እንተመሊስኩም ንውፍዓት። ምክንያቱ ካብ ምድቃስና ምስ ተልዓልና ገጽና ብዝግባእ ክንሕፀብ ኣለና። ሕቶ ቁፅሪ 4 ፀጉርና ባልዕ ከይፈጥር ክንሕፀቦን ክንስንትሮን ኣለና። ፀጉርና ባልዕ ከይፈጥር ክንሕፀቦን ክንስንትሮን ኣለና። መልሲ ልክዕ ኢልኩም እንተመሊስኩም ንውፍዓት። ሕቶ ቁፅሪ 5 እዝንና ብበላሕቲ ነገራት ምፅራግ ጽቡቕ እዩ። እዝንና ብበላሕቲ ነገራት ምፅራግ ጽቡቕ እዩ።
መልሲ ጌጋ ኢልኩም እንተመሊስኩም ልክዕ ኢኹም። ምክንያቱ በላሕቲ ነገራት ተጠቒምካ እዝንኻ ምፅራይ ጉድኣት ስለ ዘብፅሕ ብልስሉስ ጨርቂ ክነፅርዮ ይግባእ። ተምሃሮ ነቶም ሕቶታት ብዝግባእ ዶ መሊስኩሞም? ጽቡቕ እምበኣርከስ ናይ ሎሚ ትምህርቲ ኣብዚ ተዛዚሙ ኣሎ። ኣብ ዝቕፅል ምድላው መሰረታዊ ድሌታት ሰብ ዝብል ንኡስ ርእሲ ክቐርበልኩም እዩ። ክሳብ ሽዑ ደሓን ቀኒዩ።